بروتوكول ملكع مخانو صباغ مخانو هندمتا تفلتي عرسخا محلاي كابل بحالو حدا ነገር مسب للك አቀራረባ مسب للك ግብረ ገብነት አቆድሞ ወድን ታዩጋ መሳጓላት ኮይን ኸታዩጋ እዚ በመፍላጥ ብቻ ኣብ መልክዕ ከተወሳኽ መልክዕ ሙሳኽ ከም ትኽእል ትፈልጥሩ ወይ ድማ እዚ ተለመደ ብላዕሊ ኣወዳት ቫልዩን ክገብሩኺ ኣወዳት ብጣዕሚ ልከኽሩኺ ኣወዳት ልክፈርሑኽና ልክሓፍሩኺ ብደንብ ገይሮም ኣብ ርእሶም እኽብር ልከብሩኺ ለሃም ልገብሩ ትፈልጥ ድኺ سلامات كورات خطاتلتي لما عن تلهم تلمود لفقراوي هيوتن كتقم يله لحسب هو حساب حيزل خدمتين يخو እዚ ቪዲዮ ዝስካ መጨረሻ በመከታተል ካብዚ ቪዲዮ ተረብሕት ልክትሆነ አይጋብዘክን ለሁ ለዚ ቻናል ሐደሽት እንድሕር ኮይንክን ግን ዛ ቻናል እዚያ ሰብስክራይብ ላይ ምግባር አይካሊ እንደ ሐገር ኺያ ዌልካም ለማ አንቲ ፍሊ ብልበላ ሐሳብ የመጽየን ይኹ እስካ ሞዳታ ምሳይኹኒ አምሹር በጣም ትጥቀም ይኺ كنقرك لدلخ ونتو تايو أقدم أودات كجبر ليولهم ويدم أقدم أودات لي بهالو حموش تنقرات كنقركية كواخل صبة اسكام ودات مساي مهان بيشا مسا ودات هون تلاقي بتلي جنا عرك خليه هون مفلات منام كون تلو اندحر تقرارب اللخون اتنام جمرة نقر كتقبرو يلي بالخنقر كنقركي سيكشوال لخون نقر أيوقعي اندحر ازود دزي كخبرك تدلي خوين اندحر مسأمد دخ تقبرو يدليت هالي خوين ويلا إذا سبزي كخبرك كنت هرتدلي خانقي بعلوس كعلى الناقر سيكشوال لخونا ناقر كأفك وسيولي كنقركي أقوالات حد ودس لسيكس منهم كوجعتلو سلا سيكشوال لخونا ناقر كنا قرتلو تسمعوا تلو بتلي عم جمر أجزي عارك خطوين تشجريولي مكناتهم بس عارك خي أيخوني من نجار بزوح نجار تجبر تخوني خي اندحر ليخونا سقول جنام عم جمر اندحر عم فلات اندحر حالهم خوينهم جن زوي الخصلة سيكس انتحر توقع يا خوين خي ويدم وصل سيكشوال خونا نجار تكست انتحر تلوه اللي خوين خي أمانة نقل لك لو بتعمل كنا كنا لك مزنك يا تجوريو ودك وهم كنا جرت له عقالات هم يجيج هم تجورو قالت خون تلا دما إيماجين عندما تيك قدك هم لخي بزوحة ودات سرعة للو عقال شو عقالي ناندلي عفزل علزي دليت ناجن بعنص أرو سلا سيكس ستاف توقع عينة قال انتحر خوينا بتعمل يا توردنا سلزي please كلكي أيتناجري سيكشوال خونا نجار أيتناجري عارك خي خواني جنا يخم مني يخم عم تعملوا سهر لي شونكم you don't know سلزي اسكالي فلت اسكالي وسن خدرس سيكشوال خونا نجار توقيعكي سمارت خوين خن نورمالي أغلى بيرتها كابر خلا تياجانن خلا موقعت هذي خي نجارجن إذا حساب كواخ منشو لخونا سلسيكس منهم نجارات موقع تجاوي أي خواني زتنا مجمرة نجار اتمبل خلايل لك نجاركي نخاليتي قال ويدما نعاركخي أي تحمي مسود خوين خي مكنياتهم نحنا ودات مجمرين قررت لنا تناقر يونقر ما تري قبرو مكنياتهم نسمعكينا سلا نفوتيكن سلا نخبركن مساخن ميت نقبرت لنا مساخن ديت نقبرت لنا مساخن نقراربت لنا بزنا مجمرين قزي بقى تأيات بالله هامي نقاقرا سلا من تأتوق إلا منا ما تري قور يوم زياتهم مكنياتهم قدم الآخر جيج مقوارو زيوم سامي جيج القبرك سلازي قال تأكل بس تعرك خوي دما لخونة عرك خي اندحر تحامي يا خوين خي اندحر أحليف ختهبي يا خوين خي personality خوي دما quality خي اللي قنس زود دزي تيفوتي عتحتها بيلو لكريك تقورو يلا سلازي منم قديت هاي بالخ سلام عنم قال هاي توقعي قال هاي تحمي قال هاي تنعاسي قال هاي تباجوي قال هاي تتربي بقال فني تكبري مكناتهم من الوقت السخزاتنا أسيال لخقوال لعملت أرتيست تكون تغليا وعارك تكون تغليا ويدوم ناخلتيهم عارك تكون تغليا أرتانا أسلو جيزي من الوقت سو بتعامل الدعاء كوني خل ويدما إزتنا قريو لخ نجر بو أتحساسوا ليه حمي ويدما هندزتنا قريو لخ ليه نجر كونسل لخ الجيج لك جبرك يا تجوريو أتحساسوا خلك مزنك يا تجوري سلزي فن بقى تزناني بساحة تجاوتي منام كونجو كون خد دماغي هم دستاخوني جن قال للأخ أي تحمي قال للأخي بقى أنت نيت جبري همزي بزح ما نجتي بالخون ونجارات أي تناجري هقول لك نجركي أم سوري زور دزك كم تلهو جن كابلك على حلفك اللي تندهر هاليو زيوم أفويد تجبري يوم تخلينيك مكناتهم وديك أبد قاري فوتيو جن لو كليت كزرتلو بقى سوري ومساح خوينوسي إذا تخونوا يا نجر شملت حزو عينة نجر كونتلو دقام لك يجنو ياخد جبري ولا خي سلازي اتصال سايك نجرك اللي تايو كابلك على حلفة كامت أن لحلفة كليت أفويد جبري
ምስ ወዲ ክትኾን ተለኺ ወዲ ፕራውድ ልክገብር በኣኺ ኩርዓት ልክሰምዖ በኣኺ ልክኮር እንድሕር ትደሊ ኮይንኺ ማለት ቅበጢ ግን መልክዕ ዘለዎ ቅብጠት ተሰሓቂ ተጫወቲ ምናምን ኢንጆይ ግበሪ ደስተኛ ኾኒ ሊሚትለስ ኾኒ ማለት ገደብ ኣይተቐምጢ ግን ለለ በቃ ለየዝናኒ ብጣዕሚ ለሰክፍ ዓይነት ቅብጠት ከዛ ሓደ ጓላት እኒዋ ክዝናንያ ወዴት ክገብራ ይወፃሞ ብጣዕሚ ዓዊለን ለውግዓ ቶንን ልርብሽ ወይ ድማ እዚ ኢንቫይሮንመንት እዚ ከባቢኡ ብሙሉኡ ሲ ሰው አቴንሽኑ ላባኸስ ከዓ ልገብር ዓዊል ክንድሕር ትናገር ኮይንኺ በቃ ደስ ይብሊ ክነግረኪ ጓል ትስሕቅ ትጫወት ተላ መልክዓ እዩ ግን ላውድ ትገብር ተላ ለለ ሰብ ትርብሽ ተላ ለለ ተኣዝያ ቀላል ልክበሃል ኢኸ ትገብሪ ስለዚ ክነግረኪ ተጫወቲ ድመቂ ኣይትገደቢ ግን ለለ እዚ ሕማቕ ደስ ለይብል ነገር ማለት ረአዮ ንባዕልኺ ሰሓቀ ይርብሽ ዶ ጨዋታይ ምናምን ይርብሽ ዶ ቶነ ይርብሽ ዶ ወይ ደግሞ ናመጨረሻ ሃይፐር አክቲቭ ኮን ተለኹ ሃመ የልኾን እዞም ነገራት እዚኦም ቸክ ገበርዮም ካው ግን ቅሌት ልመስሉ ነገራት ብሙሉኦም አወግዲ ምክንያቱም ቀላል ጓል ብዙሕ ሰብ ይጫወተላ እዩ ልቁም ነገር ግን ማንም ልሓስባ ወዲ የለይ ብዙሕ ሰብ ይደልያዩ ግን ልቁም ነገር አይኾነ ስለዚ ክነግረኪ ክላስኻ ሓፋብሊ ደረጃኺ አልዕሊ ደረጃኺ ህነጽ ክነግረኪ ብምንታይ ቅሌት ካብ ህይወትך ብምውፃእ ማለት እዩ እቲ መበራው ዓይለለ ክነግረኪ ንፍቅሪ ዘለካ አመለኻኸታ ኣይትናገሪ ንምንታይ መስይልኪ ስለ ፍቅሪ መጓዕ ኢትስ ኦኬይ ስለ ፍቅሪ ዲስከስ ምግባር ኢትስ ኦኬይ ምንም ችግር የውልኝ ወዳት ግን በተለይ ሓደ ስማርት ልሆነ ወዳት ይገብር መስለኪ ብትናገር እዩ ንፍቅሪ ብዘለክ ምልከታ ካራክተሮም ይሃንጾሞ ብኡ በኩል ገይሮም ልክመጹ ይኽእሉ ማንነቶም አይኾነ ፐርሰናሊቲዮም ሃሞ አይኾነ ትክክለኛ ሐቃዊ ህይወቶም ሃሞ አይኾነ ከዚ ለአብነት ክነግረኪ አነ በቃ በጣም ና ቤተ ክርስቲያን ሰብ ትሑት ልሆነ ሰብ በጣም ይልፎቲ ጨዋል ሆነ ና እግዚአብሔር ለሆነ ሰብ ይልፎቲ ሐምዛ ይልখ አብልትናገርሉ ጊዜ እዚ ሰብ እዚ ፐርሰናሊቲው ሃሞ አይኾነ ትክክለኛ ሐቃዊ ሰብአዊነቱ እሱ አይኾነ ትክክለኛ ህይወቱ የሱ ግን ለአኺ ክረኸበክ ስለልደለ ካባኺ ክትቀም ስለልደለ ምሳኺ ክኾን ስለልደለ ብቻ እዚ ዓይነት ካራክተር እግዚአብሔር ዝፈርሕ ወደማ ቤተ ክርስቲያን ዝፎቲ ናብ እግዚአብሔር ዝኸድ ምናም ከምዚ ዓይነት ሰብ ብምምሳል ናብ ህይወትክ ንክመጽእ በዓል ክትገብሩ የለኺ ስለዚ ክነግረኪ ሰብ ትቀርብ ተለኺ ብዙሕ ትደልዮም ነገራት ኣይትናገሪ ድሌትኻ ልንገር መጻመድኽ ምስ ኾነ ብቻ እዩ እዚ ሰብ እዚ ሪኽዮ መዚንኽዮ ለፍቅራዊ ህይወት እንድሕር ሓሊፉ ኮይኑ ድሕሪኡ ምሳኺ ክቅጽል ስለለለው ምሳኺ ለይቀጽሉ ነገራት ከወግድ ስለለለው ምሳኺ ኮንተሎ ስታንዳርድኺ ህይወትኺ ክላስኺ ደረጃኺ ለይምጥኑ ነገራት ከወግድ ስለለለው ዜን አወግድን ምክንያቱም በሓደ ንቀጽል ስለልደለ ላበልክ ክትናገር መብት እዩ መጀመሪያ ግን እዚ ሰብ እዚ ለአኺ ኢሉ ከይደለየ ለአኺ ኢሉ ብንም በቃ እሱ ካባክ ልደልዮ ነገር ስለለለው ብቻ እስኻ ሃም ልደልኽዮ ዓይነት ኮይን ክቀርበክ ይኽእል እዚ ለለ ትክክል አይኾነ ለህይወትካ ይጠቅም እትና መጨረሻ ለለ ክነግረኪ ገና ኣብ ምቅርራብ ልለለኽዮ ወዲ ክነግረኪ ደካማ ጎንኻ ኣይንገሪ ደካማ ጎን ማለት ይነው ታ ዓይነት ነገር ሃምል ድብረኪ ታ ዓይነት ነገር ሃምል ጎደኪ ወይ ደማ ና ቤተሰብ ችግር ታይ ምዃኑ ና ባዕልኺ ና ጥዕና ስታተስ ና ምናምን በቃ ብቻ ለኾነ ዊክነስ ደካማ ጎንኺ መጻምድ ክልለ ይኾነ ወዲ ኣይንገሪ ክነግረኪ አይኖ አጓላት ታ ዓይነት ችግር ነው ይክል መስለክ ሁሉን ሰንሲቲቭ ነገር ክነግረኪ ልሰምዐክን ወድ እንደሐረግን ይኽን ተሓድጎ ሚስጥር የለ ባይዘው ክነግረኪ ሁሉን ሓደ ወድ እንደሐር ይሉ ልሰምዐክን ኮይኑ ሁሉ ነገር ዘርጊፈን ይኽን ትናገራ ሶ እዚ ለለ ልክት ምዘና ወይ ደሞ አነ ከዚ ደካማ ጎና ለነገረት እንጓል እንደሐር ልሽከሙ ኮይኑ ኢትስ ኦኬ ምሳኽ ቀጽልየ ለሽከሙ ነገር እንደሐር ኮይኑ ግን ድጋም ከግኒ አይደሊ ምክንያቱም ለምንታይ አነ ላክሽከም እንትን ይሆን ተረዲኪ ስለዚ ክነግረኪ ዋይዝ ሆኒ ስማርት ሆኒ ሶ ኸይ በቃ ልትሰምዐክ ነገር ሁሉ አይንገሪ ኣብ ዲፕሬሽን ትኾን ተለኽ ሁሉ ክሰምዐክን ይው ሁሉ ለአኺ ክራሪክን ይው ማለት አይኾነ እዚ ቦይፍሬንድ ኸይኾነ ወይ ደሞ ሰብኣይ ኸይኾነ ክነግረኪ ሓላፊነት የውሊ ሶልኩም ዴትኩም ትገብርለኩም ትጋነለኩም ምናምን ወይ ካብ በቃ ንቕሕ ክነግረኪ ሓደ መዓልቲ ሻይ ስለልሰተኩም ክልተ ሰለስተ መዓልቲ ግዜ ስለለሐለፍኩም ብቻ ናይ ከሕማቕ ጽቡቕ ብሙሉ ክፈልጥ ነው ማለት አይኾነ ክነግረኪ ስለዚ ለህይወትኺ ሙሉ በሙሉ ሓላፊነት ተወስድላ ሰኺ ብፍላይ ድማ መጻምድኽ እንደሕር ኮይኑ ግዴታ የውል መጻምድኽ ተኾይኑ ብዙሕ ላይፍ ሼር ስለልትገብሩ ዓርስኽ ስለልትህብዮ ግዴቱ እዩ ካብ ሓሊፍ ለማንም እንደም ትናገር የብልኺ
እሱዩ ኤቭሪቲንግ ክሽፍነ ልክለሎ መፃ ምድኽ እንዳሕለ ይኮይኑ ግን ምሳኽ እንዳሕለ ይኮነ በቃ መን እዩ እዚ ሰብ እዚ ገና ይኽኒ ጽቡቕ ነገር ክትናገር ነይኪ ብዙሕ ነገራት ሃይድ ትገብር ነይኪ ስማርት ትኾን ነይኪ ዋይዝ ትኾን ነይኪ ኣዛ ታይም እዩ በቃ ትርዮ መዚ ንኽእል እንድሕር ልሓልፍ ኮይኑ መፃ ምድኽ ምስ ኮነ ደስ ዝበለኪ ነገር ትገብሪ እንድሕር ለይ ኮይኑ ግን ሰብ ላመዘነ ልክሓድገኪ ሰብ ላርኤ ልክሓድገኪ ምናምን በዓልኺ ብልትናገርዮም ብልትገብርዮም ነገራት ትግደድለኸ ማለት እዩ ሰብ ዴት ትገብሪ ተለኺ ሰብ ትቐርብ ተለኺ ሴክሹዋል ዝኾነ ነገር ኣይንገሪ ካልኦት ኣጓላት ኣይሕመይ ካብ ልክዕ ዝሓለፈ ቅሌት ደስ ኣይብል ክነግረኪ ንፍቕሪ ዘለክ ምልከታት ሰብ ብዝትናገርዮ ገይሩ ልክዓትወክ ኣይትግበሪ ደካማ ጎንኸ ኣይትናገሪ ናሎም ዓንቲ ሓሳብ እዚ ነይሩ ክሳብ መወዳእታ ምሳይ ስለ ዝፀናሕክን ይቐኒየለይ እዚ ቪድዮ እንድሕር ተመቺክን ኮይኑ ላይክ ግበራ ለኻልኦት ኣሕዋትክ ምእንታን ክበፅሕለ ሸር ግበራለይ ለዚ ቻናል ሓደሽቲ ልኾንኩም እዚ ቻናል ሰብስክራይብ ለይገበርኩም ተሃልዮም ንተዓዛዘብ ለና ኢና ግን ለለ በቃ ሰብስክራይብ ግበራለይ ኣብ ቀፃሊ ቪድዮ ክሳብ ንራኸብ ሰላም ኩናለይ ባይ